ኣሰላሙ ዓለይኩም ወራህመቱላሂ ወበረካቱ። ከመይ ትኾኑ ክቡራት ተኸታተልቲ ቴሌቪዥን ሰላም፣ ከምኡ እውን ኣብ ዝተፈላለየ ናይ ብዙሓን መራኸብታት ናይ ቴሌቪዥን ሰላም ዘለኹም፣ ኣብ ፌስቡክ፣ ኣብ ዩትዩብ፣ ከምኡ እውን ኣብ ቲክቶክ ከመይ ትኾኑ? ኬፍ ኣኽባርኩም እናበልና ናይ ሎሚ መዓልቲ መደብና ከመይ ሓዲርኩም ዝብል ዝሓለፈ ቅድሚ ሮመዳን፣ ኣይ ሚን ቅድሚ ዒድ ማለት እዩ። ቀዳም ቀዳም ነቕርቦ መደብ እዩ። ሎሚ መዓልቲ እውን ንህለ ከም ልሙድ ማለት እዩ ጀሚርና ኣለና። እዚ መደብ እዚ ቀጻሊ ኩሉ ግዜ ቀዳም ቀዳም ካብ 11 ክሳብ 12 ብናይ ኤርትራ ኣቆጻጽራ ማለት እዩ። ዳርጋ ብናይ ኣውሮፓ ክንደይ 2 ሰዓት እዩ ዝኸውን። ስለ ሕሳብ ሓሲብኩም ትመጹ ማለት እዩ፣ በብዓድኹም ዘለኹም። ኬፍ ኣኽባርኩም ከመይ ትኾኑ እንዳበልኩ፣ እንኳዕ ደሓን መጻእኩም ነቶም ኣብ ዘለኹም፣ ከምኡ እውን ብዝተፈላለየ ናይ ብዙሓን መራኸብታት ትሰምዑና ዘለኹም ሚድያታት ናይ ሰላም ማለት እዩ። ዝሓለፈ ግዜ ብዙሕ ተዘራሪብና ነርና፣ ኣርእስትታት እንዳገበርና ማለት እዩ። ካብቲ ኣርእስትታት ብዙሕ ግዜ ተዘራረብናሉ፣ ኣይ ቲንክ፣ እንታይ ነይሩ? ብዛዕባ ናይ ኩነታት ናይ ሓዳር ነይሩ። ጥጡሕ ሓዳር ከመይ ጌርካ ትገብር ዝብል ነይሩ። ናይ ሎሚ መዓልቲ እንሻኣላህ ተራኺብና ዘለና፣ ንዝመጽእ ዘሎ፣ ያው ከም ዝጀመርና ሎሚ ንኽንፈልጥ ኢልና ኢና። እቲ ግምገማታት ኣትሊስት ኣብቲ ዝነበረ እሞ ክንገብር፣ ካብ ዝመጽእ ዘሎ ድማ ቀዳም ኣጋይሽ ክህልዉና እዮም እንሻኣላህ። ኣይትረስዑ። ስለዚ ካብቲ ተዛረብናዮ፣ ጽባቐ ናይ ሓዳር ዝብል ተዛረብና፣ ብዛዕባ ሓዳር እውን ብዙሕ ኣልዒልና ተዘራሪብና። ከምኡ እውን ብዛዕባ ኢንሒራፍ ኣኽላቂ ዝበሃል ወይ ከዓ ዘይንቡር ጠባያት፣ ኣብ ኣውሮፓ ኹን ኣብዚ ዝተፈላለየ፣ ብፍላይ ሰብ ካብ ሃገሩ ምስ ወፀ ዘይንቡር ጠባያት ንዘርእዮ፣ እቲ ሕማቕ ጠባያት ካብ ምንታይ ዝመፀ እዩ፣ ካበይ ዝተለዓለ እዩ ዝብል እውን ርኢና ነርና። ብፍላይ ድማ ኣብ መንእሰያት ወይ ከዓ ኣብቶም ኣብ ወፃእ ዝውለዱ ቆልዑት እውን ከምኡ ብተመሳሳሊ ርኢና ነርና። ካብኡ ድማ ኣድላይነት ናይ ማሕበር ወይ ኮሚቴ፣ እዚ ኮሚኒቲ ንብሎ፣ ኣድላይነቱ እውን ብጣዕሚ ተዘራሪብና ነርና። ኣድላይ ምዃኑን ብፍላይ ኣብቲ ባህላውን ሃይማኖታውን ከም ኤርትራውያን ንራኸበሉ፣ ንሕና ከም ሙስሊሚን ድማ ንራኸበሉ፣ ንዕኡ ንምዕዛዝ፣ ንዕኡ ንምድልዳልን፣ ብሓባር ኮንካ ድማ ጸገማትካ ንምፍታሕን፣ ኮሚኒቲ ብጣዕሚ ኣድላይ፣ ማሕበር ኣድላይ ምዃኑ፣ ግን ነቲ ማሕበር ዝኸውን ነገራትን ንምንታይ እዩ ማሕበራት ሓደ ሓደ ግዜ ብሓንሳብ ኮይኖም እንዳኸዱ ከለዉ፣ ኣብ ዝተወሰነ ግዜ ኸዓ እዚ ማሕበር ይብተን ዝብል ከዓ እቲ ናቱ ኔጌቲቭ ጎኑ፣ እቲ ናቱ ማሕበር ማለት ነቲ ማሕበር ከውድቖ ዝኽእል ነገር፣ ማሕበራት ክፈርስ ዝኽእል ነገራት እንዳልዓልና እውን ብመጠኑ ተዘራሪብና ነርና ማለት እዩ። ሓደ ካብኡ ከምዚ ዘይብቑዓት ሰባት መራሕቲ ምግባር ከም ዝብል ነይሩ ማለት እዩ። እንደገና ምናልባት ኣብ ተወሰነ ቀቢላታት ትኹን፣ ኣብ ውሽጢ ዋላ ኣብ ወፃእ ዘሎ፣ ቀቢልኡ ይኹን ወይ ከዓ በቲ ኮሚቴታት ብሓደ ኮይኑ ምስቲ ካልእ ቀቢላታት እንዳተራኸበ ከመይ ገይሩ ይኸይድ ዝብል እውን ተዘራሪብና ነርና። ጥርናፈ ናይ ቀቢላ ኣድላይ ድዩ ኣድላይ ኣይኮነን ዝብል እውን ብመጠኑ ተንኪፍናዮ ነርና። ስለዚ ከም ዝበልኩኹም ድማ እቲ ኮሚኒቲታት ዝበሃል ማሕበራት ዝቀውም ንዕኡ ዘፍርስ ነገራት ከዓ እንታይ እዮም ኢልና ብመጠኑ ተዘራሪብና ነርና ማለት እዩ። ስለዚ ናይ ሎም መዓልቲ ብሓፈሽኡ ከመይ ከም ዝነበረ እዩ። ግን ሕጂ ናይ ሎም እንታይ ክንብል ንኽእል? ምናልባት ኣብ ሃገርና ጽቡቕ ማይ ነይሩ ሓቀይ ዝሓለፈ እቶም ዝረኣኹም ማለት እዩ። ጽቡቕ ማይ ሃሪሙ ነይሩ። ጽቡቕ ማይ ይግበረልና ማለት እዩ። ዝገርመኩም ሕጂ እዩ ዘሎ እዋን በለስ ኣብ ሃገርና። ገለ ቁሩብ ክረኣየኩም በለስን ገለን ዝፈርየሉ ኣብዛ ግዜ እዚኣ ማለት እዩ። ከረምቲ ትፈልጥዎ ከም ከረምቲ። ስለዚ ከረምቲ ናይ ዓድና ብጣዕሚ ደስ እንዳበለካ በለስን ዕፉንን ገለ ከምኡታት ነይሩ። ወዓለይኩም ሰላም ወራሕመቱላህ ሳግላ። ስለዚ ብጣዕሚ ኣብዚ ሕጂ ዝዝከረሉ ግዜ እዩ ማለት እዩ። ምናልባት ኣብ ካልእ ሃገራት ዋዒ ክህሉ ይኽእል፣ ኣብ ሃገርና ግን ብጣዕሚ ወላ ዝመፁ ሰባት ገለ ክነግሩኻ ከለዉ፣ እንታይ ደኣ በለስ ሒዝኩም ደይ ትመፁ ኢኻ ትብሎም ማለት እዩ። ስለዚ እዚ ታይም እዚ ብጣዕሚ ዝዝከር እዩ ማለት እዩ። ሶ ብፍላይ ኣብ ወፃእ ዘለኻ ክትዝክሮ ይግባእ ማለት እዩ። ናይ ብሓቂ ተመሊስካስ ስብሓንላህ ኣብዚ ግዜ እዚ ከመይ እዩ ነይሩ ገለ ትብል ማለት እዩ። ሶ ብሓፈሽኡ እንሻ ኣላህ ጽቡቕ ማይን ጽቡቕ ዘመንን ክገብረልና ንትምነይ ማለት እዩ። ሰላም ዓለይኩም ሳግላ፣ كيف الحال؟ وعليكم السلام ورحمة الله وبركاته። ግደፍ እባ ኣፍና ማይ ትብላ እዩ፣ ግደፍ። ግደፍ። ጨኒካ ዶ ቀለ? ገና ንኽዋን የሚልካስ በቃ ብበለስ በቃ ተዘኻኽረና ኣላ። እዋ፣ እዋ። እንታይ ደኣ እሞ? እንታይ ኣለንቅነ እዛ በለስ ፈቲኻያ ኣለኻ በቃ። ኣብዛ እዋን እንድያ እሞ ትመጽእ ኮይና። ገለ ይጨንወና ኣሎ መስለኒ። ኣይትፈርን እያ ዝተባህለት ትፈሪ ኣላ፣ ትበልዓ ኣለኻ። ንበልዓ ኣለና። ንበልዓ ኣለና፣ ስብሓንላህ። ሕጂ كيف أخباركم؟ ኣልሓምዱሊላህ፣ ኤኒወይ ጀሚርና ኣለና ሳግላ። ዝሓለፈ ግዜ ምናልባት ነርካ ትኸውን፣ ምሽ ሓቀይ? እወ። እዚ ቀዳም ቀዳም ቅድሚ ዒድ ንገብሮ ዝነበርና ማለት እዩ፣ ጀሚራ ስለ ዘላ ካብ ሰዓት እዚ እንሻ ኣላህ ክንራኸብ ኢና ማለት እዩ። መደባት ኣለውና ብጣዕሚ ዓበይቲ ዝኾኑ፣ ምናልባት ጥልቕ ኢልና እውን ክንሪኦ ዝግባኣና ነገር ኣሎ ንብል ኣብዚ ሕጂ ግዜ። ብፍላይ ድማ ኣብቲ ሚድያታት ዝወፅእ ነገራት ኣሎ። ንሰብ ከምዚ ዘይማእዝኑ ከትሕዝ ዝደሊ ከምኡታት ኣሎ። ከምዚ ናይ እዚ ዓባይ ሰበይቲ ክትዛረብ ዝፀንሐት ኣዴ ቅዱሳን ትበሃል፣ ናታ ጉዳይ እውን ብምርኣይ ንዓ እውን ክንሪኦ ግባእ ማለት እዩ። ሕጂ ንሕና እቲ ኣብ ማሕበራዊ፣ ከምዚ ማሕበራዊ ብመልክዕ እንታይ ሽሙ ኢና፣ እጅትማዕየን ኢና ንሪኦ። ብመልክዕ እጅትማዕየን እቲ ሕብረተሰብ ብኸመይ እንታይ ሽሙ ክኸውን፣ ነዚ ነገራት እዚ ብኸመይ የልግሶ፣ እንታይ ክኸውን ኣለዎ ዝብል ምናልባት ካብ ሕጂ ጽቡቕ ክህልወና ክእል እዩ ኣርእስታት። እንደገና ምናልባት ሃንደበታት ሰባት ክመፁ ኾይኖም እዮም ኣብዚ ቅድሚ ሕጂ ዘይረኣኹሞም ሰባት ክመፁ ኾም ይኽእሉ እዮም። ሓደ ሓደ ግዜ ብኩሉ ገምገማታት ንምግባር እውን ኩነታት ናይ ሃገርና ንምፍላጥ ገለ እውን ክኽእለና ዝኽእል ጽቡቕ ነገራት ክህሉ ስለ ዝኽእል ንዕኡ እውን ኣምፂእና ክንዛረበሉ ኢና። ግን ንሕና ኣተኪርና ኣብዚ ንዛረብ እንታይ እዩ? ብዛዕባ ማሕበራዊ፣ ማሕበራዊ ክንብል ከለና ኣብ ሕብረተሰብና ዘሎ፣ ንሕና ከም ሙስሊም፣ ከም ሙሉእ ኤርትራውያን ድማ ኣብ ዓዲ ኹን ወይ ኣብ ወፃእ ከመይ ጌርካ ተሓጋጊዝካ እንዳተረዳዳእካ ክትከይድ ትኽእል ንዝብል ዘተኮረ እዩ ማለት እዩ። ኣብዚ ጉዳይ ዘተኮረ እዩ። ስለዚ ነዚ ዓይነት ማለት እዩ። ሕጂ ዓንቶ እንታይ ንብል ነርና? ማሕበራት ጽቡቕ እዩ ንብል ነርና። ማሕበራት ጽቡቕ እዩ። ግን ማሕበራት መብዛሕትኡ ግዜ ንምንታይ እዩ ዝፈርስ እንድሕር ኢልና፣ ነቲ ማሕበር ከፍርሶ ዝኽእል ነገራት እንታይ ኢልና ኸ ተዘራሪብና ኣሎ ማለት እዩ። وعليكم السلام ورحمة الله وبركاته። ኣቡ ሪም፣ كيف الحال؟ ሕጂ እንታይ እዩ እቲ ማሕበራት እንታይ ሽሙ ክገብረና ከፍርስ ዝኽእል ኢልና ተዘራሪብና ማለት እዩ። ስለዚ ሕጂ ብዛዕባ ማሕበር ከዓ፣ ብዛዕባ ሕብረተሰብ ክንዛረብ ከለና ኣብ ሕብረተሰብ ዝመፅእ ጎነፃዊ ወይ ከዓ ዘየድሊ ነገራት ሲ ክመፅእ እንከሎ ከመይ ጌርካ ንዕኡ ኸኒ እንታይ ሽሙ ትገብሮ ትዕርዮ፣ ሕማቕ ነገር ከይመፅእ ወይ ከዓ ካልኦት ሰባት እውን ኣብ ሕማቕ ነገር ከይሓስቡ ማለት እዩ። ከመይ ጌርካ ነዚ ጉዳይ እዚ እንታይ ትገብሮ፣ ተስተኻኽሎን ከመይ ጌርካ ትረዳዳኣሉን፣ ብኸመይ ከ እቲ ሰብ ብፅቡቕ ፖዚቲቭ ክሓስቦ ከም ዘለዎ ነዚ ጉዳይን፣ ምናልባት ኔጌቲቭ ጎኑ እንድሕር ኣሎ ከዓ ከምዚ ዓይነት ክግበር የብሉን ኢልካ ተወግዞ ማለት እዩ። ስለዚ እዚ ዝኾነ ነገራት ኣብ ዝኾነ ነገር ሲ ፖዚቲቭ ኔጌቲቭ ስለ ዘሎ፣ ምርኣይ ከዓ የድልየካ ማለት እዩ። ንምንታይ ንዝመጽእ ንምዕራይ ዝኣክል ማለት እዩ። إن شاء الله. أبو ريم، السلام عليكم، كيف حالك؟ السلام عليكم. وعليكم السلام ورحمة الله وبركاته. حياكم الله. الله يسلمك. ተረኺብካ ባሎሚ ብንግሆኡ إن شاء الله። ድቃስ እንዲ እናደቀስኩ ሕጂ ከማን ተሲኡ፣ سبحان الله። ኣይዋ። المهم ጀሚርና ኣለና እዛ ናይ ቀደም፣ ዓሪፋ ቀድያ ንኩላትኩም ጽቡቅ ዕርፍቲ ክትወስዱ ኢልና ኢና ገዲፍናኩም። ኣብ ያላ። ኢጃዛ ሂብናኩም ነርና። ዕርፍቲ፣ ዓመታዊ ዕርፍቲ ማለት እዩ። أبو ريم حبيبنا، السلام عليكم. ጌርካ ወላ። وعليكم السلام ሳግላ። حبيبنا، ጠፊእኻና ኣኒኻ ድምፅኻ ይሰማዕና እየ። እወ፣ ኣይነበርኩን። እዚ ነጎድጓዳዊ ድምፅኻ ክንሰምዖ ደስ ኢና ዝብለና ኩሉ ግዜ። ኣይ፣ ግን ገለ ይብል እየ እምበር ኣይመጣኹን ቲክቶክ። الله يسلمكم. ሕጂ ናይ ሎም መዓልቲ ኣዳም ሰኑስ تفضل. ከድገማ ማዕለሽ። እንታይ ኢልካ? ሰምዓ ጽቡቅ እየ። እዛ ኢልካያ ዘለኻ። እዋ፣ ሕጂ እንታይ ዝብል ዘለኹ ኣብዛ ናይ እዛ ናይ ሎሚ ዛዕባ። እዋ፣ ናይ ሎም መዓልቲ እንታይ እያ? ኣብ ሕብረተሰብ ዝተፈላለየ ከምዚ ኔጌቲቭ ጎንታት መጽእ እዩ። ብዘረባ ኹን ከምዚ ሕጂ ሓደ ሓደ ሰባት ዝዛረብዎ ዓበይቲ እንከለዉ ገለ ሓንቲ ነገር ዝዛረብ እሞ እዛ ነገር እዚኣ ከም ሓንቲ መርዚ ኮይና ኣብቲ ሕብረተሰብ እንታይ ትኸውን? ካልእ ጎኒ ሒዛ ትኸይድ ማለት እዩ። ካልእ ነገራት ሒዛ ትኸይድ ወይ ከዓ ተለዊጣ ትኸይድ። ከምኡ ድዩ ሓሲብዎ ኣይሓሰባ ብዘየገድስ ማለት እዩ። ግን እዛ ነገር እዚኣ፣ ማዕረ ሕብረተሰብ ተባእስ ማለት እዩ። ሱብሓነላህ፣ እዚ ከዓ ኣብ ቂሰስ ተኣሽሙ፣ الإسلامية እንድሕር ርኢኹም ከምዚታት ነገራት ኣሎ። ብሓደ ባርያ ናይ ሕዚ፣ ናይ፣ ሶሪ፣ ናይ እዚኣ ክንነግረኩም ሓንቲ እንታይ ትብል መስለኩም? ሓደ ሰብሲ ባርያ ነይሩ። እዚ ባርያ እዚ፣ ኣብ መንጎ ሰብኣይን ሰበይትን ሲ፣ ኣባኢስዎም ማለት እዩ። ግን ከመይ ገይሩ ኣባኢስዎም? ብጣዕሚ ዝገርም እዩ። ሕጂ ከምዚ ዓይነት ነገራት እዩ፣ ብዘረባ እዩ፣ ተረዲእኩም? ሶ እዚ ባርያ እዚ እንታይ ገይሩ መስለኩም? ነዛ ሰበይቲ ይብላ ኣሎ፣ ንስኺ ስኒ፣ ሰብኣይኪ ምእንታን ክፈትወኪ እስኪ ነግረኪ ዶ ኢልዋ። ገለ ሽዋያ ጸገማት ገለ ስለ ዝነበሮም። ሕጂ ሕራይ ኢላቶ። እምበኣር ኢልዋ፣ ካብቲ ናይ ጭሕሙ፣ ኣብዚ ናይ ጭሕሙ ዘሎ እዚ፣ እንታይ ሽሙ? ጨጉሪ ስኒ ካብኡ ቀንጢብ ክምጸለይ ኢልዋ። ሕጂ ሕራይ ትብሎ። ተማም፣ ማዳም ጸገም የለን ትብሎ። ሽዑ በቃ እሱ ገለ ክገብረልኪ ክፈትወኪ በቃ ንዓኺ ጥራሕ ገለ ገለ ኢልዋ ማለት እዩ። ሕጂ ነቲ ሰብኣይ ከዓ እንታይ ኢልዎ? ኣንታ ሰብኣይ ኢልዎ፣ ኣነ ሓንቲ ነገር ነግረካ ኣለኹ፣ በስ ከይትዛረብ ኢልዎ። ኣነ እዛ ሰበይትኻ ምስ ሰብ ተዘራሪባ ሎሚ ለይቲ ሓሪደዮ ክሓድር እየ። እ? ሎሚ ለይቲ ስኒ በቃ ክቕንጽሎ እየ፣ ክሓሪደዮ ክሓድር እየ ሎሚ ለይቲ ኢላ ክትዘራረብ ሰሚዓ፣ ሎሚ ለይቲ ተጠንቀቕ ይብሎ ማለት እዩ። ሶ እዋ፣ እንታይ ትብል? ኣይትዛረብ፣ ኣነ ነግረካ ኣለኹ። ግን ከምዚኣ ንዓኻ ኢለ እምበር ባዕልኻ ፍለጥ ኢልዎ። ግን ኣነ ነግረካ ኣለኹ፣ ስእልካ ከይጠፍእ ብኸንቱ ኢልዎ ማለት እዩ። ድሓር እዚ ሰብ እዚ ለይቲ መጺኡ፣ ለይቲ መጺኡ። ሕጂ ንሳ ትደልዮ ዘላ ካልእ ነገር እዩ። ፊትና ካልእ ነገር እያ ትደሊ ዘላ። እሳ ጨጉሪ እያ ትደሊ ዘላ። ነገር ግን ከምዚ መቐስ ነገር ኣብቲ ግዜ እቲ ከኣ ከምዚ ካራ ነገር እዩ፣ ኖ? መቐሳት ገለ ብዙሕ ኣይፈልጥዎን እዮም። ከምዚ ካራ በሊሕ ነገር ንእስ ዝበለ ከምኡ ክኸውን ይኽእል። ሕጂ ሒዛ ትመጽእ ኣላ ማለት እዩ። ስለዚ ቀስ ኢላ ካብቲ ናይ ጎረርኡ እንዲልዋ መቸም ንሱ ካብቲ ጥቓ ጎረሮ ዘሎ እንዲልዋ ካብኡ ቀስ ኢላ ሕጂ ክትወስድ ክትብል እታ ላማ ኣበይ ትገብራ ማለት እዩ? እታ ሒዛቶ ዘላ ስኒ ኣልግብ ከተብሎ እያ ናብቲ ክሳዱ። ናብቲ ጎረርኡ ኣልግብ ኣቢላ ነቲ ክትቆርጽ ክትብል ከላ ሰብኣይ ሕዝ ኣቢልዋ ማለት እዩ። ሰብኣይ ምሉእ ለይቲ ከምዚ ከይደቀሰ እዩ ሓዲሩ፣ ኖ? ሕዝ ኣቢልዋ፣ በቃ ንዓይ ክትቀትልኒ ኣብኣ ከሎ እንታይ ገይርዋ ማለት እዩ? ቀቲልዋ ንዓ። ሽፉ ምስ ቀተላ ሕጂ እዚ ባርያ እዚ በቃ ኣመስጊንዎ ማለት እዩ። ሓቂ ኮይኑ ጸኒሕዎ። ባእ ተለይትነግረኒ በቃ ከይደ ነይረ ማለት እዩ። እዚኣ ኢለካ ኢልዎ። ድሓር እዚ ባርያ እዚ ስቕ ኣይበለን። ከይዱ ነቶም ስድራ ናታ ነጊሩ፣ ሰበይትኹም ሎም መዓልቲ ሰብኣይ ደኣ ከምዚ ገይሩ እንድዩ፣ ሓሪድዋ ሓዲሩ ኢሎሞ። ቤተሰብ መፂኦም ተረኣኻ ሰበይቲ በቃ ተሓሪዳ ተኣሽሞ ኮይና ሞይታ። በቃ ንዕኡ ካምፃ ኣቢልካ እንተኣሽሙ ግበሮ፣ ቀተሎ። ናብ ቤተሰቡ ከይዱ ከዓ ንዕኡ ሰብኣይኩም በሉ፣ እንተኣሽሙኹም፣ ያኒ ሰብኣይ ፍላን ወድኹም ከምዚ ኢሎም ቀቲሎም ኣለዉ ስድራ ጓል፣ እንታይ ትገብሩ ኣለኹም ኢልዎም ከዓ ንሳቶም ከዓ በሎ ከይዶም ተረኣዩ ከዓ ዓዲ ንዓዲ ተባኢሳ ማለት ክንደይ ሰብ ሞይቱ። ዓዲ ንዓዲ ተባኢሶም፣ ቤተሰብ ንቤተሰብ፣ ዓዲ ንዓዲ ኮይኑ ማለት ናብ ዓዲ ከይዱ። እታ ቀርያ ምስ ሓንቲ ቀርያ ኸላስ ክንደይ ሰባት ሞይትዎ። በብዝረኸብካ ጥራሕ በሎ፣ በብዝረኸብካ። ካብ እንታይ መፅያ እዚኣ ሕጂ ተሪኢኹማ? ብዘረባ ሓንቲ ነገር፣ ብሓደ ሰብ ተንኮል ማለት እዩ። ብሓደ ሰብ ተንኮል ሲ ሕጂ ትዛረቦ ነገራት ኩሉ ግዜ እንታይ ምዃኑ ድሕር ዘይትፈልጥ ኮንካ፣ እዚ የኽፍእ ድዩ? ወላ ተገይሩ ክኸውን ይኽእል ሓደ ሓደ ነገራት ኖ፣ ግን የኽፍእ ድዩ ኣይኽፍእን? እዚ፣ ነዚ እንተበልኮስ እንታይ እንተኣሽሙ ኣለዎ? ገለ መታት ኢልካ ከይሓሰብካ ትዛረቦ ነገራት ኣብ ምንታይ ይኸይድ ኣይትፈልጦን ኢኻ ማለት እዩ። ስለዚ ከምዚ ገይሩ ክልተ ሃገር ክልተ ዓዲ ኣባኢሱ ብልዎ። ሶ ከምዚ ዓይነት ነገራት ይመጽእ እዩ ብሕብረተሰብና ብዙሕ ግዜ ንሰምዕ ኢና ማለት እዩ። ዓበይቲ ሰባት ኮይኖም ሲ ብዛዕባ ናይ ቀደም ነገር ክዛረቡ እንከለዉ እንታይ ይዛረቡ ግዲ ምስቲ ዕቤት ድዩ ምስቲ ገለ ሶ ገለገለ ነገራት ምስዚ ሕጂ ዘሎ ሳይረኣይዎን እዮም ማለት እዩ። እቲ ቀደም ዝኾነ ከም ታሪክ ከምዚ እዩ ነይሩ፣ ከምዚ እዩ ነይሩ ኢሎም ክገልፅዎ ከለዉ፣ በቲ ግዜ እቲ ዝርድኦም ዝነበረ ክኸውን ይኽእል እዩ። ኣብቲ ግዜ እቲ ከምኡ ኢሉ ርድኦም ነይሩ ክኸውን ይኽእል። ስለዚ ሕጂ እንታይ ኣሎ ማለት እዩ? ኣብዚ ሕጂ ዘሎ ግን ከመይ እቲ ሕብረተሰብ ከመይ ይኸይድ ኣሎ? እዚኣ ነገር ተዛሪበያስ ፊትና ተእቱ ድያ? ተቃትል ድያ? ሕማቕ ዶ ትኸውን? ገለመታት ዝብል ነገራት ዘየለ እንድሕር ኮይኑ ሓላፍነታዊ ኮይኑ እንታይ ሽሙ ስለ ዘይርከብ እንታይ ይኸውን ማለት እዩ? ኻላስ፣ ብዙሕ ጸገማት ይመጽእ፣ ምፍሕፋሕ መጽእ፣ ምጽላእ መጽእ፣ ካብኡ ከዓ ናብ ዘይተደለየ ነገራት ይኸይድ ማለት እዩ። ሕጂ ብኸምዚ ኣነ ዝብለኩም፣ ሕጂ ዝሓለፈት ግዜ፣ ናይ እዚኣ ሰበይቲ ኣደይ ቅዱሳን ትበሃል ማለት እዩ። በቲ ንሳ ተዛረበቶ ርኢኹሞ እንታይ ዓይነት ረዲ ፍዕሊ። ሕጂ ናይ ሎማዓንቲ ርእስትና እንታይ እዩ? ንዓኣ ኣተኪረ ደይኮንኩስኒ ከምዚ ክመጽእ እንከሎ ከምዚ ክመጽእ እንከሎ ስኒ እንታይ ኢና ክንገብር ዘለና ዝብል እዩ። ኦኬ፣ ኣይብለን ኣሎ መስለኒ። طيب، السلام عليكم ورحمة الله وبركاته. ይስማዕ ዘሎ? طيب، ትሰምዑ ዘለኹም ቲክቶክ? እወ፣ ሰምዓካ ኣለኹ። ኦኬ፣ ኦኬ። ስለዚ ሕጂ፣ እቲ ዝገርመኩም ሲ ከምዚ ዓይነት ክመጽእ እንከሎስ እንታይ ኢና ክንገብር ዘለና ንዝብል እዩ ሕጂ ሎማዓንቲ ንዘራረበሉ። ከምዚ ነገራት ክመጽእ እንከሎ እንታይ ትገብሮ? Bir genç lazım ha. እ? Temiz, temiz, tek başına. Tamam. Aleyküm selam. Sigara, alkol içiyorsunuz mu? Ne alaka? Kullanmıyorum. Şey diyor ha, kullanmıyormuş. Temiz, temiz. 10 numara 5 yıldız. Tam işimize yarar. ይቕሬታ፣ ኣብ መንጎ ተኣሽሙ። ከነውርዶ ዶ ነዚ ኣዳምሶም? ኦኬ፣ ሶሪ፣ ሶሪ። ክንገብሮ። ከምኡ እንድዩ፣ ነዞም ላዕሊ ዘለዉ ኩሉ ግዜ ንዓና ተትበና መውረድናዮም ነርና። ምስ የብልናን። السلام عليكم. ሰማዕ ኣለኹ ሕጂ። عليكم السلام. عليكم السلام. الله يسلم. طيب، ኣጋጣሚ ተኣሽሙ ስለ ዝኾነ እዩ እታ ሞባይል ጠፊኣ ነው ሃንደበት። ሕጂ ብኸም እዩ ክትምለስ እያ። ሕጂ ኣብ ምንታይ ኣነ ዛረብ ዘለኹ ስኒ ከምዚ ነገራት ክመጽእ እንከሎ እንታይ ክንገብር ኣለና? ከምዚ ዓይነት ነገራት ሲ ክመጽእ እንከሎ እንታይ ኢና ክንገብር ዝግባአና? ኦኬ፣ ስለዚ ሕጂ ጽቡቕ መጺኡ ኣሎ። ኦኬ፣ ሶሪ፣ ሕጂ መጺኡ ኣሎ። ባረከላሁ ፊኩም። ሕጂ ስማዓኩም ኣሎ ዶ? ናዓም፣ ናዓም። ኦኬ፣ ተመሊሳ ኣላ። እቲ ነገራት ኣይሰማዕናዮን ኣለና። ኣዳምሶም፣ እቲ ነገራት ኣይሰማዕናዮን፣ ሕጂ ኢና መጺና ንሕና። ናዓም፣ ናዓም፣ ከስማዓካ እየ፣ ኣብሽር። ሕጂ፣ ብሓፈሽኡ እንታይ ንድሕሪት ንኸይንምለስ፣ ዝኾነ ከምዚ ናይ ሕብረተሰብ ጸገማት ሓደ ሰብ ተዛሪቡ እሞ ከምዚ ኢሉ ኢልካ ስኒ፣ ክግበር ዝግብኦ እንታይ እዩ? እንታይ ክግበር ይግባእ? ነዚ ነገር ሲ ከመይ ጌርካ ትከላኸሎ? ሓደ ጸገም መጺኡ፣ ሓደ ፊትና መጺኡ፣ ሓደ ሰብ ሲ ከምዚ ኢሉ ተዛሪቡ፣ ክልተ ሕብረተሰብ ከባእስ ክልተ ኣውራጃታት ድዩ ወላ ገለ ድዩ ብዙሕ ቀቢላታት ድዩ ሃይማኖታት ድዩ ዝኾነ ነገራት ነዚ ንኸባእስ ኢሉ ወይ ከዓ ከይፈለጠ ድዩ ወላ ፈሊጡ ድዩ ሓደ ነገር ተዛሪቡስ በዚ ነገር እዚ መሰረት ጌርካ ሕጂ፣ ሓደ ነገር፣ ክትገብር ወይ ከዓ ክትዛረብ ቅድሚ እዚኣ እታ ክንገብር ግባኣና። እስኪ ኣብዚ እታ ናይ ሎማዓንቲ ዘላ ማለት እዩ። ምናልባት በታ ሰበይቲ ስርኢና ኣለና። ዓባይ ሰበይቲ እየን፣ ብዙሕ ተኣሽሙ የምህራ ነይረን እየን። ምስቲ ናተን ተመክሮ ገለ ማለት እዩ ናይ ቀደም። ግን ኣብዛ ግዜ እዚኣ ከምዚኣ ብምባለን ሕጂ ተጋጊየን ብዙሕ ነገር ገይሩ። ሕጂ ነዚ ከመይ ጌርካ ክትቕርንቦ ኣለካ ማለት እዩ? እስኪ ኣቡሪም። ሰላሙ ዓለይኩም ወረሕመቱላህ ወበረካቱ። ወዓለይኩም ሰላም ወረሕመቱላህ ወበረካቱ። ኩላትኩም። ሰላም ወረሕመቱላህ ወበረካቱ። እቲ ሶሉሽን ኢኻ ሕጂ ትብል ዘለኻ፣ ኣብ ፊትና እንታይ ክግበር ኣለዎ? ንዓም፣ እቲ ሕብረተሰብ እንታይ ክገብር ኣለዎ? እቲ ነጥቢ ይመስለኒ ከም ተረዳእኒ። ብዙሕ ግዜ ማለት ካብ ሃገርና ውፅእ ኢልካ ኣብዚ ናይ ፊትና ነገር ብዙሕ ነገራት ርኢና ኢና፣ ኣንቢብና ኢና፣ ፐርሰናል ማለት እዩ። ሓደ ኣብነት ክበካ ኣዳምሶን፣ ኣብዚ ናይ ቱርኪ ኣብ ግዜ ስሌማን ሻቃ ወይ ከዓ ኣርስቶቆል ብድሕሪኡ እውን ዑስማን ዝብል ታሪክ እንተርኢና፣ እዚ ኩሉ ሓይሎም እንታይ እዩ ሊቕዎም እንድሕር ኢልካ ፈተና እዩ ወይ ከዓ ፊትና ኣብ መንጎኦም ብሕዋቶም ብዝግበር ነገር እዩ፣ ክሳብ መሬት ዝወድቁ ገይርዎም። ግን ብምንታይ ይከላኸልዎ ነይሮም ንዝብል ዘረባ መጀመርታ፣ እቲ ሕብረተሰብ ኣካል ክኸውን ኣሎ። ክሳብ መጠረሽታ ሓቅነት ክሳብ ዝፍለጥ ሲ ካብ ስምዒት ወፂኻ ግብረ መልሲ ምሃብ ጠጠው ክብል ኣለዎ እየ ዝብል። ምኽንያቱ፣ ሓደ ሰብ መፂኡ ብናይ ቀደም ታሪክ እሞ ፋብሪኬት ዝኾነ ታሪክ ንሕብረተሰብ ኣታክ ዝገብር ታሪክ እንድሕር ዝዛረብ ኣሎ፣ ካብ ስምዒት ወፂኻ ነቲ ታሪክ እስኻ ብትኽክለኛ ወፂኻ ክትዛረበሉ ኣለካ ኢለ እየ ዝኣምን ኣነ። ምኽንያቱ ምስ ዝደኸመ ሰብ ከድካ ግብረ መልሲ ምሃብ ኣነ ቅኑዕ ነገር ኮይኑ ኣይስምዓንን። ምኽንያቱ፣ ኣንተ ወይ ብእርጋን ክኸውን ይኽእል። ሓደ ዝኣረገ ሰብ መቸም እንታይ ይዛረብ እውን ኣይፈልጥን፣ ካብ ከምኡ ክኸውን ይኽእል ወይ ካብ ተልእኾ ክኸውን ይኽእል። ብብዙሕ ዓይነት ነገራት ክንጥምቶ ኣለና በሃለ እየ ኣነ። ኢልካኒ ግን ነቲ ሕማቕ ታሪክ ወይ ከዓ ዘይነበረ ታሪክ እንድሕር ደኣ ሓደ ሰብ ወፂኡ ይዛረብ ኣሎ፣ ንስኻ እውን ሓላፍነት ኣለካ ነቲ ትኽክለኛ ታሪክ ነቲ ሕብረተሰብካ ክትገልፀሉ። ካብ ምስቲ ፊትና ዝገብር ዘሎ ብፍላጥ ይኹን ብዘይፍላጥ ይኹን ብዘየገድስ፣ ዘየለ ታሪክ ዘዘንቱ ዘሎ ሰብ ወፂኻ ምስኡ ካብ ምምልላስ እቲ ትኽክለኛ ታሪክ ባዕልኻ ነቲ ሕብረተሰብ ክትገልፀሉ ከለኻ ቅኑዕ ነገር ኢለ ይሓስብ። ወይ ብኸምዚ ከዓ ነቲ ኣብ መንጎ ሕብረተሰባት ወይ ኣብ መንጎ ሃይማኖት ወይ ኣብ መንጎ ሽግር ከምፅእ ዝኽእል ከሎ ገና ክትቆፅዮ ትኽእል ኢኻ ኢለ ይኣምን ማለት እዩ። ሽኩረን። ባረከላሁ ፊክ ኣቡ ሪም። ነቶም ዝመጻኩም፣ ሕጂ ድማ ሰላም ዓለይኩም ይብለኩም። ዓንተር ዘማን ኬፍ ኣኽባረክ? እስኪ ሳግላ ንገረና፣ ቅንጣዕ ቅድሚ ዓንተር ዘማን ኣቐዲምካ ስለ ዝመጻካ ምናልባት ኣብዛ ጉዳይ እዚኣ እንታይ ትብል? ወላሂ ኣሞ ዕድል እሞ ድሕሪኡ ክዛረበ። ጠይብ፣ ጠይብ። ኣንተር ሓወ፣ ዘረባ። እንታይ ክብል ደሊ መሲልካ፣ ዳምሰን ሓወይ? ንፊትና ብኸመይ መገድኻ ክትሪኦ ዘለካ? ሕጂ ሲ ኣንተ እንታይ ክትምህረና ጸኒሕካ መሲልካ? በቲ ናይቲ ባርያ ሰራሕተኛ ናይ ገዝኦም ሲ ኣብ መንጎ ሰብኣይን ሰበይትን ዝገበሮ ፊትና እንታይ ሳዕቤን ኣምጽኡ? በታ ቀላል ነገር ሲ ክልተ ዓዲ ወይ ክልተ ዓሌት ክንብሎ፣ ክልተ ሃገር እውን ክሰግር ይኽእል። በቲ ፊትና ማለት እዩ። ብመጀመርያ ክትሪኦ ዘለካ እንታይ እቲ መልእኽቲ፣ እንታይ እቲ ሓሳብ? ኩሉ ግዜ ህድእ ኢልካ እትሪኦ ነገር፣ እንታይ ይብሉ ኣቦታት መሲልካ፣ ከምዚ ኣትሪርካ ኣድቂቕካ ዝመተርካዮን፣ ኣስተባሂልካ ዝተዛረብካዮ፣ እቲ ሓንቕ እቲ እንታይ እዩ ዝበሃል ምስላ ኣላ ኢሉ ኣይከኣልኳን። ከምኡ ዝብል ምስል ኣሎ። ንነገራት ብፅቡቅ ነገር መጀመርያ ህድእ ኢልካ ክትሪኦም እቲ ዝበለፀ ነገር እዩ። ሕጂ ናይዘን ኣደ እንተሪኢኻዮ ከም ዝበልካዮ ብዕብየት ክኸውን ይኽእል እዩ፣ ይመስለን ነይሩ ክኸውን ይኽእል እዩ። ብዝተፈላለየ ክዛረባ ክኽእላ እየን። ናተን ኣይኮነን እቲ ዘረባ። እቶም ሓላፍነት ተሰኪሞም ነዚ ነገራት እዚ ሰብ ዕላማ ኮይኖም ኣብ ህዝቢ ክዝርጋሕ፣ ኣብ ህዝቢ ክሳይ ዝገብርዎ ዘለዉ ነገር እቲ ህዝቢ ክጎርሐሉ ይግባእ። ንምንታይ ዕላማ እዩ ከምዚ ዝድለ ዘሎ? ንሙሉእ ሕብረተሰብ ከለዓዕል ዝኽእል ነገር ሲ ንምንታይ ዕላማ እዩ? እንታይ ኣለዎ ብድሕሪኡ? ለባም እንተኾንካ ኣስተባሂልካ ኢኻ ትርኢ። ተረዲኻኒ? ሕጂ ኣብቲ ናቶም ዕላማ ደይኮንካ ክትሕምብስ ወይ ከዓ ክትስዕስዕ ዘለካ፣ ካብ ውፅእ ኢልካ ኢኻ ትሪኦ ዘለካ። ነቲ ንሶም ዝደልይዎ ዘለዉ ዕላማ ንኸይተተግብር ክትጥንቀቕ ክትክእል ኣለካ፣ ብልቦና ክትሕዞ ክትክእል ኣለካ ዝብል ሓሳብ ኣለና ኣነ። ምክንያቱ ጸላዊ ክሳብ ዝኾነ ንዓኻ ዝጸልወካ፣ ነቲ ሕብረተሰብ ዝጸልወካ፣ ነቲ ሃገርካ ዝጸሉ እንተኾይኑ ብህድኣት ክትሕዞን ክትጎርሐሉን ኣለካ በሃላይ። ኣብ ዝመጸ ንሶም ዝፈነውልካ ነገር ሆ ክትብል የብልካን። እንታይ ደኣ ነቲ ዝመስሎ ግን ከምዚ ኣብኡ ሪም ዝበሎ እቲ ሓቀኛ ታሪኽ ናትካ ምንካር ሓላፍነት ይኾን። ንሳቶም ብጸለመ ዝገብሮ እንተልዮም እንታይ ነይሩ እቲ ሓቂ ከዓኒ ወፂኻ ናይ ምዝራብን ናይ ምግላፅን ዓቕሚ ክህልወካ ኣሎ። ብምንታይ? በቲ ርትዓዊ ዝኾነ ሓቀኛ ዝኾነ ታሪኽን ኣገላልፃን ክትብሎ ኣለካ። ነቲ ካብ ክልቲኡ ወገን ብጌጋ ዝርድኦ ዘሎ ግልፂ ዝኾነ ታሪኽ፣ ሓቀኛ ዝኾነ ታሪኽ ከተመግቦ ኣለካ ዝብል ሓሳብ ኣለኒ ማለት እዩ። ኣብቲ ናቶም ፊትና ክትኣቱ የብልካን። ኣብቲ ንሳቶም ዝሓስብዎ ዘለዉ ነገር ክስዕስዕ የብልካን። ወላ እንተሳዕሲዕካ ምስኦም ዕላምኦም ሓሪሞም ኣለዉ ማለት እዩ። ደልይዎ ዘለዉ ክልተ ህዝቢ ምንባዕ እንተኮይኑ ኣብኡ ኣቲኻ ምስኦም ትመላለስ ትፀራረፍ እንተኮይንካ ናቶም ግዳይ ኮይንካ ኣለኻ ማለት እዩ። ዝደልይዎ ነገር ጌርካ ኣሎም ኣለኻ ኮይና ዝስምዐኒ። ብልቦና ምሓዝ እቲ ዝበለፀ ርድኢት ኮይኑ ይስምዐኒ ኣነ ኣዳም ሰምሓዊ። Thank you. ባረከላ ፊክ። ነቲ ምሳኻ ኮይኑ ዝርብሽ ዘሎ ቆልዓ ኻ ሰላም በለልና ኢኻ። ስማዕ ኣሎ፣ ኧረ። እወ፣ ሰላም በለልና እሱ፣ ኣላህ ይሕፍዙ። ጽቡቕ ኣለኻ። ሕጂ ዝገርመኩም ሓደ ሰብ ሓንቲ ነገር ተዛሪቦ ስኒ እታ ተዛረባ መርዚ እያ ከይዳ ኣላ። ድሕር መርዚ ከይዱ ቀልጢፍካ ክትፍውሶ እዩ ዘለካ። መርዚ እንድሕር ከይዱ ተመን ተነኺሱ ሓደ ሰብ ቀልጢፉ ተረይ ተፈዊሱ ኣብ ምቕታሉ ክቐትሎ እውን ይኽእል እዩ ማለት እዩ። ሕጂ እቲ ዝረኣናዮ ዓንተይ ባርያ ስኒ ብወገኑ ዝኸስቦ ነገር እኮ የብሉን። ዝገርመኩም ዝኸስቦ ነገር እዚ ወላ ሓንቲ ነገር የለን። እዚኦም ክልተ ሕብረተሰብ ወይ ክልተ ሰባት ተባኢሶም እቲ ሓደ እንተተቐቲሉ ገለገለ መጨረሽኡ እንታይ ይኸስብ እንድሕር ኢልካ ርኢኻዮ ሃብቲ እኮ ዝኸስቦ ሃብቲ የብሉ። ወላ ንሱ እውን ነፃነት ኣብታ ዝነበራ እዩ ኩሉ ግዜ ማለት እዩ። ግን ነቲ ስነ ልቡኡ ነኡ ወይ ከዓ ነቲ ስምዒቱ ኣብ ዝበፅሕ ኣብፂሕዎ ማለት እዩ። ኣባኢስዎም ደስ ኢልዎ። ንኣብነት ሕጂ ሰይጣን፣ እዚ ናይ ሰይጣን ስራሕ ክንብሎ ዶ ንኽእል? እወ፣ ናይ ሰይጣን ስራሕ እዩ። ሕጂ ሰይጣን ንሰባት ኣጋግዩ ዝረኽቦ ጥቕሚ እንታይ እዩ? የለን እኮ ዝረኽቦ ጥቕሚ። ግን እንታይ እዩ ዝገብረካ እሱ? ምስኡ ናብቲ ሕማቕ ነገር ክትኣቱ፣ ምስኡ ከዓ ናብቲ ገሃነም ንኽትኣቱ እዩ እምበር ንሱ ዝረኽቦ ካባኻ የለን። ንስኻ ስለ ዝተጋጋኻ፣ እሱ ስለ ዘጋገየካ ንሱ ክብረቱ ዝውስኽ እኮ ኣይኮነን። ከምዚ ኣብ ክብረት ዝውስኽ ወይ ከዓ ሃብቲ ዝህልዎ ወይ ከዓ ገለ ነገር ዝህልዎ ንስኻ ከምኡ ምግባርካ እኮ ዝበሃል ነገራት የብሉን። እንድሕር ርኢናዮ ማለት እዩ። ዝጥቀመሉ ነገር ወላ ሓንቲ የለን። እንታይ ደኣ እሞ ዝገብር ኣሎ ተልካ፣ በቃ ንዓኻ ኣብቲ እሱ ዝኣትዎ ነገር ከእትወካ ስለ ዝደሊ ዘሎ። እዚ ሕጂ ንዕኡ ከም ጥቕሚ ገይርዎ ዝነበረ እዩ ዝጥቀመሉ፣ ዋላ ኣብ ገሃነም ኣትዩ ዝጥቀመሉ ነገር የለን። ንስኻ እንተኣሽሙ ግን ምስኡ ኣቲኻ እቲ ጸገምሲ ረኺብካዮ፣ እዚ ሽግር እዚ ረኺብካ። ስለዚ እዚ ከም ዝገብር ሰባት ሕማቕ ነገራት ደርብዮም ኣብ ሕብረተሰብ ከባእሱ፣ ብፍላይ ከላኽዑ ገለ ዝደልዩ፣ ከምዚ ዓይነት ስራሓት ዝሰርሑ፣ ዝገርመኩም ጥራሕ ከምዚ ኣብ ክልተ ሃይማኖት ኣሎ፣ ኣብ ቀባኢል ኣሎ፣ ኣብ ኣውራጃታት ኣሎ። እዚ ከምዚ ወዲ ኣውራጃ፣ እስኹም ከምዚ፣ እስኹም ከምዚ፣ እዚታት ኣሎ። ካብኡ ኣቲኻ ኣብ ዓሌታት፣ ኣብ እንዳቦታት፣ ኣብ እንዳገለ፣ እስኻ ወዲ እከለ፣ እስኻ ዓጽሚ እከለ እንዳተባሃለ እቲ ሰብዚ ይገርመኩም እዩ። ዝረኽቦ ነገር እንታይ እንድሕር ኢልካ፣ ወላ ሓንቲ ይረክብን እዩ። ነቲ ሓደ ከምዚ ጌርካዮስ ንስኻ እኮ ትረኽቦ ዝና ነገር የብልካን፣ ወይ ከዓ ትረኽቦ ሃብቲ የብልካ፣ ትጥቀመሉ ገለመታት የብልካ። ግን እቲ ሕብረተሰብ ከምዚ ዓይነት ኮይኑ ንኽትሪኦ ደስ ዝብሎም ሰባት ኣለዉ። ሶ ንሕና ሕጂ ዝኾነ ከምዚታት ክመጽእ እንከሎ ነዚ ነገር እዚ ከመይ ጌርካ፣ ኣስለን ከማን ክትዛረበሉ ከማን ኣይግባእን እዩ ኣነ ዝብል። ጸቒጥካዮ ክትሓልፍ እዩ ጽቡቕ፣ ኢግኖር ጌርካዮ ክትሓልፍ እዩ ጽቡቕ ይብል ኣነ ማለት እዩ። ስለዚ تسمح لي شيخنا أقول رأيي تفضل. ولا لسه؟ أي، تفضل، تفضل يا شيخ. طيب، ኣነ ብኻልእ ኣጠማምታ እንዲ ክጥምታ እታ ጉዳይ። أولا نحن كمسلمين عندنا معيار ثابت، إن جاءكم فاسق بنبأ فتبينوا. هذا معيار إسلامي واضح። እዚ ክንጥቀመሉ ኣለና፣ እዚ ምዕያር እዚ ካብ ዜሮ ተበጊሱ ኣይኮነን ትዛረብ ዘሎ። ሕጂ እታ ጉዳይ ተገበረት ግን እስከ ጽን ኢልና ንርኣያ። እታ ፕሮግራም ሲ ላይቭ ድያ ነይራ ወላ ሪኮርድ እያ ነይራ? ላይቭ ተኾይና ነታ ሰበይቲ ምኽንያት ከቕርበላ እየ። ሪኮርድ እንድሕ ነይሩ ግን ኮነ ኢሉ ተገበረ ማለት እዩ። ሪኮርድ ናይ ኣኑ ንምንታይ መፂኻ ሲ፣ ሙንታጅ ጌርካ እስቲ ዘረባስ ከተውፅኦ ትኽእል ኢኻ። እዚ ሕጂ ኣብዚ ነፃሪ ሕጂ እዚ ፈተበየኑ ኣብዚኣ እያ ዘላ። ሕጂ ነፃሪ እያ እዛ ጉዳይ። ሪኮርድ ነይሩ እዚ ፕሮግራም ወላ ላይቭ እዩ ነይሩ? ላይቭ ኣይተሓዘላን እዩ ክብለኩም እየ፣ ምኽንያት ከቕርበላ እየ ነቲ ሰበይቲ። ሪኮርድ ተኾይኑ ግን ወላ እታ ሰበይቲ ከማን ምኽንያት የብላን። እቲ ድገበረ ግን ዓላማ ስለ ዝነበረ ፈኒዎ እቲ ጉዳይ። ንምንታይ ከይተገበረ ከሎ ሰሚዕዎ ሲ ድቁረፅ ቆሪፁስ ከቕርቦ ነይርዎ እቲ ሓሳብ። ግን በዚኣ ነገር ሕጂ በዛ መለክዒ ተበዩን ንበሃል፣ ተበዩን ጌርና ሽዑ ሕኩም ክንገብር ንኽእል ኢና። እዚኣ ሓንቲ ነጥቢ። ካልኣይ ንሕና ኣብዚ ኮፍ ኢልና ዘለና ሚድያ ኣዳምሶም ብዙሓት ኢና። እንዳ ኣቡ፣ እንዳ መን፣ እንዳ መን፣ እንዳ መን ገዛውቲ ኣለና። ሕጂ ሚሳቅ ሸረፍ ጌርና ድኾነ ክምልስ ከም ደይክውን ሓንቲ ሽማግለ ጌርና ካብዞም ዘለናዮ ንሕና ብዘለናዮ ኣብዚ ሚድያ እሳ ዝኾነ ነገር ኣገዳሲ ነገር ከምዝታት ኩሉ ኮላ እሳ ጥራሕ ከም ትምልስ ሚሳቅ ሸረፍ ጌርና ብሓንሳእ ስዒድካ ኩሉ ምሃባ ወለባ ደፈልጥን ደይፈልጥን ከም ደይምልስ ብኻሳተን ንሕና ሙስሊሚን እየ ዝብል ዘለኹ። ሚሳቅ ሸረፍ ንገብር እንታይ ንገብር ኣለና? ባህላይ እንዲ ነይሩ ትሕቶ ሚሳቅ ሸረፍ ጌርና መንጎና ዝኾነ ዘረባ ኣይውሓድ ክምልስ የብሉን። እቲ ድምልሶ ኣካብ ባዕልና መሪፅና ኣበይን ግዜን ወሲኑ ዝኾነ ዓይነት ከምዚ ከም ድምልሰሉ። وشكرا حبيبي. ባረከላሁ ፊክ ዓተር ዘማል፣ ጽቡቕ ነጥብታት ኣልዒልካ፣ ብጣዕሚ ኣገደስቲ ነጥብታት። መጀመርያ እታ ተበየኑ ትብል ማለት እዩ፣ ክንብየን ኣለና ስቕ ኢልካ፣ ክኸውን ከም ዘይግብኦ ማለት እዩ። ብክልተ ነገር ርኢኻ እዚኣ እውን ስቲል ሕጂ ኣብ ምርመራ እትያ ኣላ ማለት እዩ። ኩላትናስ ኣብ ምርመራ እቲና ነዛ ጉዳይ ክትምርመር ኣለዋ ኢና ንብል ዘለና ማለት እዩ። እንተዘየሎ እቲ ክፍሊ ሳንሱር ዝበሃል ሕጂ ናይ ክፍሊ ሳንሱር ዳ እንታይ እዩ እሞ? እንታይ እዩ ትርጉሙ ሳንሱር ዝገብር ሰብ? ድሕር ከምዚ ሳንሱር ክገብር ዘይክእል ኮይኑ ዋይ ሳንሱር ገብር ማለት እዩ። እዚ እውን ብሓደ ተኣሽሙ ክውሰድ ግብኦ ማለት እዩ። ሶ እቲ ሳንሱር ዓብዪ ተኣሽሙ እዩ። ዓብዪ ዝኾነ ስራሕ እዩ ዘለዎ ኣብ ሕብረተሰቡ ብኩሉ ነገራት ርእዩ ሳንሱር ክገብር ግብኦ ማለት እዩ። ስለዚ ኣብ ሓዲኣ ወዲቓ ኣላ ማለት እዩ፣ እቲ ሓላፍነት ዝወዛ ነዚኣ። ግን ካልኣይቲ ዘምፅኻ ነጥቢ ብጣዕሚ እዛ ሚታቅ ሸረፍ ዝበልካያ ብጣዕሚ ፅብቕቲ እያ። ከምኡ ንክኸውን ኣይ ቲንክ፣ ማሕበራዊ ተኣሽሙ ክህልወካ ኣለዎ። እንተዘየሎ ግን ካብቲ ሜድያታት ዘለዉ፣ ሰባት፣ ማለት እዚኦም ሲ ከምዚ ክገብሩ ይኽእሉ እዮም ዝበሃሉ ዓበይቲ ኣለውና። ማሻኣላህ፣ እንተኣሽሙ ዝኾኑ ማእከሎት ዝኾኑ ሰባት ኣለውና። ከምዚ ፖለቲካዊ ፀግዕታት ሒዞም እንተኣሽሙ ዘይገብሩ ኣለዉ። ስለዚ ነዚኣቶም፣ ከም ዝትብሎ ዘለኻ ሓደ ነገር ኣቋቒምካ ዝኾነ ዓይነት ኣብዚ ናይ ሜድያ ዝመፅእ ነገራት ንሳቶም፣ ክፈትሕዎን ንህዝቢ ክዛረቡን፣ እዚኣ ዓባይ ነጥቢ እያ ብጣዕሚ። እዚኣ ክስራሓላ ዘለዎ ስለ ዝኾነት፣ እንሻኣላህ ያኒ ተሓሲባ ኣላ ማለት ብሕሳብ። ስለዚ መን ክሰርሓ እንሻኣላህ ኣብቲ ሜዳ ናትና ክንዛረበሉ ማለት እዩ ካልእ ግዜ። እዚኣ ትበልፅ ማለት እዩ። ግን ፅቡቃት ነጥቢ እዮም ብጣዕሚ ኣገደስቲ ነጥቢ ኢኻ ተዛሪብካየን። ቢሆነስ፣ ሰላም ዓለይኩም። وعليكم السلام ورحمة الله وبركاته. الله يسلمك. ከመይ ሓዲርኩም? ከመይ ውዒልኩም? ኣልሓምዱሊላህ። ዳርጋ ተመሳሳሊ እዩ እቲ ምስ ናይ ኣንተር ዘማን። ኣነ እውን ካብ መጀመርያ ከምኡ ኢለ ማለት እዩ። ኩሉ ግዜ፣ ብኩሉ ባህርያት ናይ ክስታይ እንድሕር ርኢኻዮ እዩ እቲ ዝሓሸ ማለት እቲ መበገሲኡ ካበይ እዩ ገለ ክንዲ ምባል እቲ ሪኮርድ እንድሕር ኮይኑ ኩሉ ግዜ ንሱ ኢኻ ነቲ ክስታይ ከምዚ ወላ ሓደ ንኻልእ ብሌም ክትገብር ኣይትኽእልን ኢኻ። ግን ብዝኾነ እንታይ እየ ዝብል ኣነ፣ ከምዚ ኣብ ዓቢ ስታድየም ኮይኑ ሓደ ሰብ በይኑ ክዛረብ እንከሎ ክሰምዖ ኣይትኽእልን ኢኻ። እንታይ ደኣ እዩ እቲ መጉልሒ ድምፂ ተደይ ተገይሩ ፀገም መፅእ። እቲ መጉልሒ ድምፂ ግን ዝያዳ ኣፌክቲቭ ይኸውን። እቲ መጉልሒ ድምፂ ከዓ ዝያዳ ስራሕ ኣለዎ ማለት እዩ። ልዕሊ እቲ ሓደ ሰብ ዝዛረቦ ዘሎ ሲ እቲ መጉልሒ ድምፂ ኢኻ ዝያዳ ትሰምዖ እምበር፣ ስታድዮም መሊኡ ክሰምዖ ኣይትኽእልን ኢኻ ንሓደ ሰብ። እንድሕር እቲ መጉልሒ ድምፂ ግን እቲ ዝበለፀ መጉልሒ ድምፂ ተጠቂምካ፣ እቲ ዝለዓለ እንድሕር ኢልካ ግን ኣይኮነን ኣብቲ ስታድዮም ደሎስ ኣብ ደገ ደሎ ከተስምዖ ትኽእል ኢኻ ማለት እዩ። ሕጂ እሱ እቲ ክስታይ ዝኸውን ደሎ ማለት እዩ። እቲ ብድሕሪት ደሎ ሲ እቲ መጉልሒ ድምፂ ዝኸውን እቲ ፀገም ደሎ። ኣየን እቲ መጉልሒ ድምፂ እንድሕር ደይሓዝካዮ ኩሉ ግዜ በቃ፣ ነቲ ከም ዝበልካ ሓደ ሰብ ዝዛረብ ደሎ ኢና ክንዘብል ማለት እዩ። እሱ ንእሽተይ እቲ ናቱ ክስታይ ወላ ዓቢ ዝኾነ እቲ ነገራት ግን ስጋብ እቲ መጉልሒ ድምፂ ዘየለ፣ ንእስ ዝበለ እዩ ዝኸውን። ሶ ብኡ እንድሕር ርኢኻዮ ከዓ መን እቲ መጉልሒ ድምፂ ደምፅኦም ምስ በልካ ኢኻ እቲ መወዳእታ ትወስድ። ግን ኩሉ ግዜ ህውኽ ኢልካ ደይ ምዝራብ ኣብ ዝኾነ፣ ፅቡቕ እዩ። ከኣይ ነቲ ቀንዲ ተዛራባይ እውን ኣብ ግምታት ከተእትዎ ትኽእል ኣለካ። ኩሉ ነገራቱ ሲ እንታይ እዩ፣ መን እዩ፣ ገለ ኢልካ ኣብ ግምት ሞ ተእትዎ፣ ናትካ ውሳነ ትውስን ኮይኑ ይስምዓኒ ማለት እዩ። Thank you. ግን ከመይ ትሪኦ ሕጂ እቲ ከምኡ ዓይነት ነገራት ከምዚ ምቕልቃል ናይ ዝተፈላለየ ሓሳብ ምሽ ኣሎ፣ ድርቢ ኣቢልካ ምኻድ ኣብቲ ሕብረተሰብ ሲ እንታይ ዓይነት ጉድኣት ኣለዎ? እወ፣ እሞ እሱ እንደ ዝብል ዘለኹ እኮ ከዛ መጉልሒ ድምፂ ዝብለካ ዘለኹ እኮ እቲ ምቕልቃል ክኸውን ከሎ፣ ንዓኻ ክስማዕ ዝደለየ ሰብ ከስምዓካ ዝኽእል፣ ኣሎ ማለት እዩ፣ ክኸውን ብድሕሪት ኣለዎ ማለት እዩ። እሱ ድማ እዚ ዝብለካ ዘለኹ፣ ብደይታ ክስታይሲ ኣይትስማዓን እያ። እሱ ከምፃልካ እንተ ደኣ ኮይኑ እዚ ዝብለካ ዘለኹ መጉልሒ ድምፂ ወይ ድማ፣ ብድሕሪት እንተ ደኣ ሃልዩ ግን ዝያዳ ስማዕ እሞ ዝያዳ እዚ ልሙድ እኮ እዩ። እቲ ናይ ዓድና እንድሕር ርኢኻያ ዝያዳ ብብዙሕ ነገራት ንእሽተይ ነገር እሞ ትመፅእ ዓባይ ነገር ትኸውን ማለት እዩ። ኩሉ ግዜ ንዓቢ ወላቶም ሰባት ከዓኒ ክስታይ ሰባት ኢና ከምዚ፣ ኣስፊሕና ወይ ከዓ ዓሚቕና ርኢና፣ ሓሲብና እዚ መልሲ የድልዮ እዩ ኣየድልዮ ንብል ሰባት ኣይኮንናን፣ ተፈጥሮና ማለት እዩ። ብንእሽተይ ቀልጢፍና ኢና በቃ ስምዒታውያን ማለት እዩ። ከምዚ፣ ብሃይማኖት ድዩ ብዓሌት ድዩ ስምዒታውያን ኢና በቃ ቀልጢፍና ምምርማር ክስታይ ስለ ዘይብልና እዚ ኩሉ ግዜ ከምኡ ክኸውን እዩ እየ ዝብል ኣነ። ወላ ሓደ ለውጢ ንክመፅእ ዓቢ ነዊሕ ነዊሕ ግዜ ስለ ዝወስድ፣ ግን ከምዚ እንዳገበርካ ኣስተምህሮ እንዳሃብካ ነቲ ሰብ ህድእ ኢልካ ርኢኻዮ ክስታይ ምግባር ይሓይሽ እየ ዝብል ማለት እዩ እምበር፣ ቀሊል ነገር ኣይኮነን። ናም። ከምዚ መንገዲ እዩ። ኣዳ እወ። ሰብ ሰማዕና ኣነ ክወርድ እንዴ እንዳወረድኩ እየ ኣብ ሰላም ክንኣቱ ስለ ዝኾንና እንታይ ጠይብ። ክብለካ ደልየ ንዓኻ ክሓተካ ነዛ ሕቶ ድሓተትካ ኣነ ዮሃንስ ሕጂ ኣልኣልጋም ክትድፈን ኮላ ኩላ ድዮም ድደፍንዋ ወላ ቅልቅል እዮም ደብልዋ ነቲ ለቐም ክደፍንዎ ከለዉ ኣብ ሓመድ? ቅልቅል ባ ትብል። አ? እቲ ድፈን እምበሪ ክትድፈን ኣለዋ። ላ ንእሽተይ ግን ቅልቅል የብልዋ ምሽ? እወ። ኣላስ ሕጂ እቲኣ እንታይ እቲኣ ምድርባይሲ እንታይ ፋይዳ ኣለዋ ክትብሉ ከለኻ እዚኣ ለቐም እያ ሕራይ ፅንሕ ኢላ እታ ንእሽተይ ትሪኣ ዘለኻ ተንፈጅር ፊል ሙጅተማዕ ከምታ ለቐም እያ ሕራይ። ኦኬ። እዚ ከምዚ ሓበሬታ ናም፣ ለቐም ከም ናም። ዝኾነ ፍለጦ ክብል ስለ ዝደለኹ እየ። እዋ። ሽክራን ሓቢቢ ስለዚ በርናምጅ ሸይቅ ኣስተውድዕኩም ኣላህ። ኣላህ ይሰልመክ። ሽክራን ዓንተር። ስለዚ መሃንዲሲን ናይዚ ጉዳይ የድልዩና ማለት እዮም። ነቲ ፈንጂ ዘውፅኡ መሃንዲሲን፣ ላዝም የድልዩ ማለት እዮም። ከምዚ ዓይነት ክርከብ ከሎ። ባረከላ ፊክ፣ ዓንተር ዘማን፣ ሽክራን። ኣንሱ ኣለኻ? ኣንሱ? ኣንሱ? ኣንሱ ተመለስ እሞ ንዓኻ ንበካ እቲ ግዜ ኸይድ ስለ ዘሎ። طيب፣ ዝመፅእ ዘሎ እንሻኣላ፣ ነዛ ጉዳይ እዚኣ ብኸመይ ክንሪኣ ከም ዘለና ሓደ ሸኽ ክመፃና እዩ። ንሱ እውን ኣብዛ ጉዳይ እዚኣ ክነግረና እዩ፣ ብኸመይ ክንከይድ ከም ዘለና ማለት እዩ። ብፍላይ ከምዚ ዓይነት ክርከብ ከሎ፣ ከመይ ጌርና፣ እንታይ ይእዘና እስልምና፣ እንታይ ክንገብር ኣለና፣ ምናልባት ሓሳብ ናቱ ከዓ፣ ኣብዚ ክህበና እንሻኣላ ሓደ ካብቶም ዑለማታት ክንዕድም ኢና። ኣብ ዝመፅእ ዘሎ ምሳና ምፁ ማለት እዩ። ኣብዚኣ ታይም 11 ክሳብ 12 ዘላ ናይ ኤርትራ ኣቆፃፅራ፣ ዳርጋ ኣብ እንግሊዝ ዘለዎም ከዓ ቅድሚ 2 ሰዓት እያ ትኸውን ዘላ ማለት እዩ። ካብቲ 11 ኣይ ቲንክ ሰዓት 9 ከባቢ ማለት እዩ። ሶ፣ ኣንሱ ኣለኻ ዲኻ? ክንበካ ኣቲኻ ስለ ዝኾንካ፣ እም? ኣንሱ። ኦኬ፣ ስለዚ፣ ብትሩዝ ክንውድእ ኢና። The truth prevailed። ሰላም ዓለይኩም። وعليكم السلام ورحمة الله وبركاته أخي آدمسن. أهلا أبو فارس، كيف الحال؟ حفظك الله. الله يسلمك. تمام والله. እዚኣ ፕሮግራም በርናምጅ ምናልባት ኣይረኣኻዮን ከይትኸውን፣ ቀዳም ቀዳም ካብ 11 ክሳብ ሰዓት 12 ብቴሌቪዥን ሰላም ትፍነው እያ። ሓበራዊ ሓሳብና ነስምዖ ስለ ዝኾነ፣ እንሻኣላህ፣ ሓሳብ ተለካ ምናልባት ኣብዛ ጉዳይ ክህበካ። ኣነ እቲ ፖይንት ተረዳእንን፣ ግን ናይ ብሓቂ ከምዚ ዓይነት ፍሩዓት ክህልወና፣ ትምህርቲ ንወስደሉ ነገራት ከምዚ መዓልታዊ ዘይኮነ ዋላ ሰሙናዊ ሓንቲ ሓንሳብ ከምዚ ነገር ተውዕያ ክህሉ ሲ ካብቲኣ ጽሒፍኩማ ዘለኹም ሸበከ ልእስላሚያ ልልእዕላም፣ ረበና ይወፍቕኩም ወይቀጥል ሱጣኩም እንሻኣላህ። ወቀጽልዎ ብኢዝኒላሂ ተዓላ። ካብቲኦም የስምዑነ ልቀውለ ወየተቢዑነ ኣሕሰና ይግበረና። ንከታተለኩም ኢና ብኢዝኒላህ። ወካባና ትደልይዎ ነገር ተሃልዩ ኮይኑ ኸዓ ብኩሉ ነገራት ክንሕግዝ ተኽእሎ ኣሎ እንሻኣላህ። ባረከላሁ ሶ ፋር ፊክ። ወላ ሓንቲ ዝሰማዕክዎ ነገር የለን፣ ምክንያቱ ብኔው ላይፍ ከፊተ ስለ ዘለኹ። እዋ፣ እዋ፣ ርየ። ደሓን፣ እንሻኣላህ፣ እንሻኣላህ ዝመጽእ ዘሎ ቀዳም 11 ትመጽኣልና ኩሉ ግዜ። እቲ ሓፈሻዊ ናይዚኣ እንታይ እዩ? ሕብረተሰብ ከም ኤርትራውያን ንሕና ከመይ ጌርና ኢና ብሓባር ንዝኾነ ዓይነት ጸገማት ዝመጸናስ ከመይ ጌርና ንፈትሖ ዝብል ነገራት፣ ዝተፈላለየ ርእስትታት ማሕበራዊ ዝኾነ ነገራት ንዛረበሉ እዩ። እዚ ማለት እዩ። ኣንሱ ኣለኻ? ሰላም ዓለይኩም። ወዓለይኩም ሰላም ወራህመቱላህ። ማዕሌሽ፣ ኣብ መንጎ እንደ ድራይቭ ስለ ዝገብር ዘለኹ እንታይ ይበሃል ትኸውን ኣላ። ኦኬ፣ ኦኬ፣ ደሓን ተዛረብ ኣብሽር። ብኸምኡ እየ። እዋ። ኦኬ፣ በቃ ዓንተ ወይ እታ ክብላ ዘለኹ ኣምጺኹማ ንስኹም፣ እታ ዓንተር ዝበላን እስኻ ዝበልካያን ንሳ እያ። ኣብ ኤርትራ ሲ ወላ ሓንቲ ቃል ከማንሲ ብዘይ ሳንሱር ኣይትሓልፍን እያ፣ ይትረፍ ኣብ ከምዚ ማስ ሜድያ ድኣቱ። ኣነ ሕጂ ብኣ ዝኾነ ተልእኾ ዘለዋ ኮይና ይስምዓኒ። እቲ ቀንዲ ነገር ግን ክሳብ ክንድኡ ክትወዓዋዕ ኣይነበራን እታ ጉዳይ። ኖርማል ነገር እያ ነይራ። ዋላ ሓንቲ ንብሎ ነገር እዩ። ድሕሪ ሸፋቱ ነይሮም፣ ብፍላይ ኣብቲ ግዜ እቲ ኮንካስ ብዓሌቶም እዩ ክጽዋዕ። ሽሞም ደብል ኣይኮነትን ነይራ። ግን እቲ ክፍሊ ሳንሱር ግን ከም ዝኾነ ኢሎም ድፈነውዋ ኮይና ትስምዓካ። ምኽንያቱ ኣብዚ ምስቲ ዘሎ ናይቲ ስርዓት ጉዳይ ሰላም ክመጽእ ኣይደልይዎን እዮም። እቲ ዘሎ ሰብ ብሓደ ኮይኑ ከብል ኣይደልይዎን እዮም። ሶ ከምኡ ኮይኑ ስምዓኒ ነ። ማለሽ ከይሕዘኩም፣ ኣነ ድራይቭ ስለ ዝገብር ዘለኹ ጠጠው ኢለ እዛረብ ዘለኹ ሕጂ። طيب። ያ፣ በቃ ደሓን። ታታይ በሃል ጠቒስኩማ ኢኹም። ዓንተር ምስ ተንክፋ ስኻ ጽቡቅ ጌርካ ብሪሕካ ኢኻ። በር ብዘይ ሳንሱር ሲ ኣየብልን እዩ ሕጂ እታ እዋ። ከምዚ ኮነ ኢሎም ድሕለፍዋ ኮይኑ ዝስምዓካ፣ ኮነ ኢሎም እንተደይኮኑ ከዓ ኖርማል ነገር እያ። ብዙሕ ሰብ ክሳብ ክንድኡ ክወዓዋዓላ ክፀራረፈላ ትግባእ ጉዳይ ኣይነበረትን። እዋ። ድሕር ደኣ ሓደ ሰብ ደይትፈልጦ ኮንካ፣ ቀደም ብልምዲ ሕጂ ሸፋቱ እንድሕር ደኣ መፂኦም፣ እቶም ሸፋቱ መን ምዃኑ ኣይትፈልጦም ኢኻ። ኩስቶ ካብ ትብሎም ብዓሌቶም ፅውዖም። ሽሞም ምስ ፈለጥካዮም ከዓ ሙሳ ትብሎ፣ ዓብደልከሪም ትብሎ፣ ወላ ተመስገን ትብሎ። ክሳብ ትፈልጦ ግን ብዓዱ ወይ ብዓሌቱ። ሶ ብዙሕ ተሸግር ነገር ኣይነበረትን። ተወዓዊዓ እታ ጉዳይ። እዋ፣ እዋ። እቲ ሰብ ኣብ ቀረባ ኮይኑ እቲ ህዝብና፣ ኣብ ቀረባ እዩ ዘሎ። ስለዚ ኢንሻኣላህ፣ ሽክረን ኣንሱ። ቴንክ ዩ፣ ሽክረን። ድሓር ከም ዝበልና ኣነ ብታሕቲ እንድሕር ቀፂልኩ ኣብ ታሕቲ ኮይነ ክሰሚዐ። እወ፣ ዳርጋ ወዲእና እንዲና ሕጂ፣ ናስራዊ ስለ ዝመፃና ንዑ ሂብና በዚኣ ክንቋርፃ ኢና ማለት እዩ። 12 ኮይና። ኣነ ሳይለንት ገብረ። ሽክረን። ኦኬ። ባረከላሁ ፊክ። ሊኣኑ ኣኺላታ ሰዓት ካብ 11 ክሳብ 12 እያ። 1 ኣወር እያ ማለት እዩ፣ ሓንቲ ሰዓት ጥራሕ። ናስራዊ፣ كيفك؟ الحمد لله على السلامة. كيف الحال؟ السلام عليكم ورحمة الله وبركاته. وعليكم السلام ورحمة الله وبركاته. በቃ ደሓን ኣጨው ወዱ በቃ። طيب. ማሻኣላህ፣ ረቢ ይሓግዝኩም ኣብቲ ዝገብርዎ ዘለኹም ጂሃድ። እሺ፣ ኢንሻኣላህ። በቃ፣ طيب، بارك الله فيك. ማሻኣላህ፣ ረቢ ይሓግዝኩም። الله يسلمك، بارك الله فيك، إن شاء الله. በዚኣ ክንወድእ ኢና ማለት እዩ። ምናልባት ሓሳብ ዘለዎ ሰብ ዝተረፈ ተሎ፣ ቢሆነስ እንድዒ ወሊዕካ ኣለኻ ወላ ገለ ኣለካ? ኣዳምሰን ሓወይ፣ ማለሽ፣ ቅድሚ ምዕፃውካ ሓንቲ ሰዓት ሲ ብጣዕሚ ሓንቲ ደቂቃ ኣብዞም ተዛረብቲ ንሕና ክንዛረብ ሲ ሰዓት ሙሉእ እዩ ዘድልየና ዳርጋ። እዋ። እንታይ ክብለካ ደልየ? እዛ ቲክቶክ ኣይኮነትን እዛ እንታ ሳግላ፣ እዚ ቲክቶክ ኣይኮነትን ትፍኖ ዘላ፣ እዚ ታዋንካ ኢኻ። እንታይ ዳላ? እንታ እዚ ኣፍ እንዳበልዓ። ኣንታ ኣርመኒ። ኣብዚ ቲክቶክ ትመጽእ ኣላ እምበር እቲኣ ሰላም ቲቪ ኢልካ እኮ። ኣሃ፣ ኦኬ፣ ኦኬ። እዋ። ሞድሓን ሰዓታት ክውስኸሉ ክእል እንድዩ። ኖ፣ ኖ፣ ሰዓት 12 እያ፣ ኻላስ። 10 ክሳብ ፋዱስ ዝገብሮ። ጥዕመካ ተኮይኑ እዩ። ካብ 11 ክሳብ 12። እንታይ ደንጊናካ? ክንውስኸልካ ደሊኻ? ኖ። ኖ፣ ኖ፣ ክዛረብ ደልዩ ንቐሚቕ ኢሉ 2 ሰዓት እዩ ክዛረብ ደልዩ ይብለካ ኣሎ። ላ፣ ላ፣ ደሓን እዩ። ሕጂ ንሕና እንታይ ጌርና ምሰካ? እቲ ሰብ 2 ሰዓት ካብ ትዛረብ፣ ቀጻሊ። እወ። እወ። ነንእሽተይ ተዛሪብካ። ዝብለካ ሲ ትፈደል። እወ፣ ንሱ ተረዲኤካ። እቲ ናይ ቲቪ ፕሮግራም ሲ ብጣዕሚ መሃሪ ሓሳብ ትምንጩ ገለገለ ስለ ዝኾነት፣ ሰብ፣ እንደገና ብቲክቶክ ከዓ ስለ ዝኾነት ሰብ ድሕሪ ይመጽእ ገለ እታ ሰዓት ቁሩብ ንእስ ዝበለት ኮይኑ ተሰሚዑኒ። ርእይቶ ናተይ እዩ። ሓቅኻ ኢኻ፣ ሓቅኻ። ኣነ ኸዓ እንታይ ይብል መስለካ፣ ከከምቲ ተቕርቦ እቲ፣ እንታይ ዝበሃል ኣርእስቲ ተንዋሕካዮ እውን፣ ገለገለ ምሻ ኣሎ፣ እዚ ነዊሕ ክዝረበሉ ዝኽእል ኣርእስቲ ኣሎ። ገሊኡ ከዓኒ ሕፅር ኢሉ ብዙሕ ደየኺለካ ስለ ዘሎ፣ ኣብ ከምኡ ፀቒጥካ እውን ተውስኸሉ ተጉድለሉ እውን ትኽእል ትኸውን። ሰዓት ትገብራ፣ ሰዓት ንፈረቓን ወይ 2 ሰዓት ከምኡ እንዳበልካ ማለት እዩ። ከምኡ መስለኒ ኣነ። እወ፣ ሕጂ ኩሉ ግዜ ኣብ ቴሌቪዥን፣ ሰዓታት ኣሎ። ንዝኾነ ነገር ሰዓት ኣሎ። ስለዚ ኣብቲ ሰዓቱ ክውድእ እዩ ዘለዎ ማለት እዩ። እንድሕር ደኣ ንመጢጥካዮ ኣቢልካዮ፣ ተኣሽሙ እዩ። ወላ ኦፍ ኮርስ ጽቡቕ ኣለኹም። ቲክቶክ፣ ካልእ ሜዳ እዩ። እዚ ናይ ቲክቶክ ስቕ ኢልካ ሙሉእ መዓልቲ እንታይ 2 ሰዓት ደኣ ኣሰኻኻኒ። 10 ሰዓት ኮፍ ይብል ኣሎ ሰብ። ስለዚ ለሚዱ እንዲ ቲክቶክ እንዲ ለሚዱ ሳግላ። እወ፣ ስለዚ ሕጂ ንሕና እንታይ ንገብር ኣለና ከዓኒ፣ እቲ መድሃኒት ንበኩም ኣለና፣ ንዕኡ ዘዝሕል ማለት ነቲ 2 3 ሰዓት ትወዝዎ ነበርኩም፣ ኣብ ውሽጢ ርብዒ ሰዓት ትውድእዋ እንዳጸመቕኩም ማለት እዩ። ስለዚ እንሻኣላህ ዝመጽእ ዘሎ እውን ኣብ ሰዓት 11 ኣብታ ግዜኻ ተመጺኻ ተኣኽለካ እንሻኣላህ። ኣይትደንጉዩና ጥራሕ፣ ኣይትደንጉዩና። እዋ። ጸገም ዝበሃል የለን ቢዮነስ ሓወይ። ባረከላሁ ብዙሓት ፊኩም። ኣለዉ ተንተንቲ ናይ ፖለቲካ ቀርኒ ኣፍሪቃ በዓል ቢዮነስ። እዋ። ግዜ ስለ ዝወስዱ እቲ ግዜ ባዕሉ ክምህረካ እዩ። እቲ ግዜ ባዕሉ ክምህረና እንዲ ከም ዝበልካዮ እንድሕር መቂሩ ወይ ከዓ ጸቢቑ ብገለ ነገር ደይነውሓሉ ምኽንያት ኣይህልውን ይኸውን ማለት እዩ። እዋ፣ እዋ፣ እቲ ክውስኽ ይኽእል እዩ። ፕሮግራምካ እዩ ዘጸብቐልካ። ናይ ምጻእ ግዜ ክውስኽ ይኽእል እዩ፣ ከምቲ ፕሮግራም ናቱ ማለት እዩ፣ ክውስኽ ይኽእል እዩ። እንሻኣላህ ንሪኦ ከዓኒ ማለት እዩ። ናታትኩም ተሳትፎ ከመይ ርኢና ክንውስኾ ኢና። ሎም መዓልቲ መጽእ ኢልካ ግን ጽባሕ ዘይትመጽእ ተኾንካ ሳግላ ኣይንውስኸልካን ኢና ማለት እዩ። ስለዚ ባረከላሁ ፊኩም፣ ጀዛኩሙላሁ ኸይረን። ናይ ሎም መዓልቲ የላ። ምሳና ተስለም፣ ጸናሕኩም። ባረከላሁ ፊክ። ኩላትኩም ሓያኩሙላህ። ሹክረን፣ ሹክረን ኩላትኩም። ኣሰላሙ ዓለይኩም። ወዓለይኩም ሰላም ወራህመቱላሂ ወበረካቱ። እምበኣር ከምዚ ትርእይዎ ዘለኹም ናይ ሎም መዓልቲ፣ ጀሚርና ኣለና ማለት እዩ። ዝመጽእ ዘሎ ቀዳም እውን እንሻኣላህ ዕሎ ሓደ ዓሊም ኣብዚ ክመጻና እዩ። ንሱ እውን ብዛዕባ እዛ ጉዳይ እዚኣ ከነጻርያ ኢና ማለት እዩ። እንታይ ክንገብር ከም ዘለና ናቱ ሓሳባት እውን ክንሰምዕ ኢና። ከምኡ ዝተፈላለዩ ዑለማታት ኣብዚ እንዳምጻና ዝተፈላለየ ሰባት፣ ዝተፈላለየ ተመክሮ ዘለዎም፣ ብፍልጠትን ኣብ ዝበጽሕዎ ደረጃን፣ ናይ ኤዱኬሽናል ማለት እዩ፣ እንተኣሽሙ ዘለዉ ምሁራት ዘለዉ እንዳምጻና ኣብዚ ከነዘራርቦም ኢና። ስለዚ ኩላትኩም እንሻኣላህ ካብ 11 ክሳብ 12 ብኤርትራ ኣቆጻጽራ ቀዳም ማለት እዩ ኣብዚኣ ምጹና፣ ቤተሰብ ኩኑ ምሳና ማለት እዩ። ናይ ሎም መዓልቲ ግን በዚ ወዲእና ኣለና። ሰላሙ ዓለይኩም ወራህመቱላሂ ወበረካቱ።